ወንጌል ማርቆስ ምዕራፍ 2፣ የሱስ ልሙስ ሰብ ከም ዘሕወየ። ቁጽሪ 1። ድሕሪ ሒደት መዓልቲ ድማ ኣብ ቅፍርናሆም ኣተወ እሞ ኣብ ቤት ከም ዘሎ ተሰምዐ። ብኡ ብኡ ወገፈ ምእካል ክሳዕ ዝስእኖም ብዙሓት ተኣከቡ፣ ቃል ድማ ይነግሮም ነበረ። ኣርባዕተ ሰብኣይ ዝጸርዎ መጻጉዕ ናብኡ ኣምጽኡ። ህዝቢ ስለ ዝበዝሐ ናብኡ ምእታው እንተሰኣኑ ኸኣ፣ ናሕሲ እታ ዘለዋ ቤት ኣፍረሱ። ምስ ኣፍረሱ ነታ እቲ መጻጉዕ ደቂስዋ ዘሎ ዓራት ኣውረድዋ። የሱስ ድማ እምነቶም ርእዩ ነቲ መጻጉዕ፣ "ወደይ፣ ሓጢኣትካ ተሓዲጉልካ" በሎ። ሓያሎ ካብ ጸሓፍቲ ኣብኡ ተቐሚጦም ነበሩ። ብልቦም ድማ፣ "ስለምንታይ እዚ ከም ዝበለ ጸርፊ ይዛረብ ኣሎ? ብዘይ ሓደ ኣምላኽ ከ መን እዩ ሓጢኣት ክሓድግ ዝኽእል?" ኢሎም ሓሰቡ። የሱስ ብልቦም እዝም ከም ዝሓሰቡ ብኡ ብኡ ብመንፈሱ ፈሊጡ በሎም፣ "ንምንታይ እዚ ብልብኹም ትሓስቡ ኣለኹም? ኣየናይ ይቐልል? ነዚ መጻጉዕ ሓጢኣትካ ተሓዲጉልካ ምባል ዶ፣ ወይስ ተንስእ እሞ ዓራትካ ኣልዒልካ ኪድ ምባል? ወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ፣ ነቲ መጻጉዕ፣ 'ንኣኻ እብለካ ኣለኹ፣ ተንስእ እሞ ዓራትካ ኣልዒልካ ናብ ቤትካ ኪድ' በሎ።" ብኡ ብኡ ተንሲኡ ዓራቱ ኣልዒሉ ኣብ ቅድሚ ኩሎም ወጸ። ኩሎም ተደነቑ እሞ፣ "ከም ዝበለስ ከቶ ኣይርኤናን" ኢሎም ንኣምላኽ ኣመስገንዎ። ሌዊ ከም ዝተጸውዐ። ቁጽሪ 13። ከም ብሓድሽ ከኣ ናብ ገምገም ባሕሪ ወጸ፣ ኩሉ ህዝቢ ከኣ ናብኡ መጸ። ይምህሮም እውን ነበረ። ክሓልፍ ከሎ ድማ ንሌዊ ወዲ እልፍዮስ ኣብ በሪ ቶጎ ተቐሚጡ ረኣዮ እሞ፣ "ሰዓበኒ" በሎ። ተንሲኡ ኸኣ ሰዓቦ። ኮነ ድማ ንሱ ኣብ ቤቱ ኣብ መኣዲ ተቐመጠ። ዝሰዓብዎ ብዙሓት ነበሩ እሞ፣ ብዙሓት ተገውትን ሓጥኣንን ድማ ምስ የሱስን ምስ ደቀ መዛሙርቱን ተቐመጡ። እቶም ጸሓፍትን ፈሪሳውያንን ምስ ተገውትን ምስ ሓጥኣንን ክበልዕ ከሎ ምስ ረኣይዎ ንደቀ መዛሙርቱ፣ "ስለምንታይ ከ ምስ ተገውትን ሓጥኣንን ዝበልዕን ዝሰትን?" በልዎም። የሱስ ሰሚዑ፣ "ንሓኪምሲ ሕሙማት እምበር ጥዑያት ኣይደልይዎን እዮም፣ ንሓጥኣን እምበር ንጻድቃን ክጽውዕ ኣይመጻኹን" በሎም። ብዛዕባ ጾም ዝቐረበ ሕቶ። ቁጽሪ 18። ደቀ መዛሙርቲ ዮሃንስን ፈሪሳውያንን ይጾሙ ነበሩ። መጺኦም ከኣ፣ "ደቀ መዛሙርቲ ዮሃንስን ፈሪሳውያንን ይጾሙ ኣለዉ። ስለምንታይ ደኣ ደቀ መዛሙርትኻ ዘይጾሙ?" በልዎ። ኢየሱስ ከኣ በሎም፣ "ኣዕሩኽ መርዓዊ ኸ እቲ መርዓዊ ምሳታቶም ከሎ ከመይ ኢሎም ክጾሙ ይኾነሎም? መርዓዊ ምሳታቶም ከሎስ ክጾሙ ኣይኮነሎምን እዩ። መርዓዊ ካባታቶም ዝውሰደላ መዓልቲ ደኣ ክትመጽእ እያ እሞ፣ ሽዑ በታ መዓልቲ እቲኣ ክጾሙ እዮም። ቁራጽ ሓድሽ ዓለባ ኣብ ብላይ ክዳን ዘልግብ ከቶ የልቦን። እንተዘይኮነስ እቲ ሓድሽ መልገባ ነቲ ብላይ ይቐዶ፣ ምቕዳዱ ኸኣ ዝገደደ እዩ ዝኸውን። ንሓድሽ ወይኒ ድማ ኣብ ሓደስቲ ኣሕርብቲ የዕርቕዎ እምበር፣ ንሓድሽ ወይንስ ኣብ ኣረገውቲ ኣሕርብቲ ዘዕርቖ የልቦን። እንተዘይኮነስ እቲ ሓድሽ ወይኒ ነቲ ኣሕርብቲ ይቐዶ፣ እቲ ወይኒ ይፈስስ፣ ኣሕርብቲ እውን ይበላሾ።" የሱስ ጐይታ ሰንበት ከም ዝኾነ። ቁጽሪ 23። ኮነ ድማ የሱስ ብሰንበት ብማእከል ዝሩእ ግርሁ ክሓልፍ ከሎ፣ ደቀ መዛሙርቱ መገዲ እናኸዱ ሰዊት ክምንቁሱ ጀመሩ። ፈሪሳውያን ድማ ርኤ፣ "ስለምንታይ ብሰንበት ምግባሩ ዘይተፈቕደ ይገብሩ ኣለዉ?" በልዎ። ንሱ ኸኣ፣ "ዳዊት ምስ ሰኣነን ምስ ጠመየን ዝገበሮስ፣ ንሱን እቶም ምስኡ ዝነበሩን ብዘመን ኣብያተር ሊቀ ካህናት ከመይ ኢሉ ናብ ቤተ ኣምላኽ ከም ዝኣተወ፣ ብጀካ ንካህናት እምበር ምብላዑ ዘይግባእ እንጌራ ምርኣይ ከም ዝበልዐ፣ ነቶም ምስኡ ዝነበሩ እውን ከም ዝሃቦምሲ እኳ ዶ ኣየንበብኩምን?" በሎም። ሰንበት ደኣ እያ ምእንቲ ሰብ እተፈጥረት እምበር፣ ሰብሲ ምእንቲ ሰንበት ኣይኮነን። እምበኣርከ ወዲ ሰብ ጐይታ ሰንበት ድማ እዩ በሎም።